سلام تخطاتلت نايس channel كما يكنيهم كما يتخونوا تسناي كتكونوا من يوتيو لومي حنت برتع زبالة أرستي إنا خنري أبز حلف كنيات على تسران كلتنا يور ربعته كلتشان أسران حدن حنت أدي سلسة قلعت مالتيو أب سويسرلاند أب كانتون نشاطل زبحل تقتيلا كم استرغبت مجمريا توجيها كم استرغبت دي حراد ما بهوسبيتال بتها كم زعرفت درو أمراغبي أبزي سوشيال ميديا سمعكمو ويكا أنبيكم اللهم الزنا جرزي مجمريا يكونن زي كم زعينت تجمعات كجات مع حبرة سبنا أبزي حلفة حدة عمتات مجمريا يكونن بتتجاجامي زملالس زلو تجمن حمامن يخون بلان خلينا سلزي زي كم زعجات يمزلو بنتصل زر زي كونس أبت حبرة سبنا بفلا يبزي معبول عالم نزلو حبرة سب بعبيو تنكيفون زتصلو زلو عرس سلزخوني كاب ممس زجات أمان السبعات نخونن من هالبات كابي كوني متخون إلنا نتتنكتات كندسس مفتان نتزعبي يتأجم نخت فوس سلز حجزيله حنت حتر زبالة فيديو خجبر وسينا له زلومي إذا كم زعينت كستت كجاتم كله كاب زيرو تبجس زمات أي كونن سرد زلو ويو كابي يزبجس مفلات دما قرب نخلنا نكنستوعل كحجزنا يخليه مجمري أنا أنت كل دليل له قبل على الكونستيو زكاتم زلوا تأجم ويكا عمت ويكا زبيتاو عمت ونك بهالصغير زي جبانيو كخلنا ندمالو هي جمرنا مالتيو قبل أبتتي قبل على الزخوني يكون سب زجبر عمت جيجان كخلنا زلوا تكبرنيو بزي أخن مجمريا أبت حبرة سبنا تمليسنا هنريو خلنا جن سلم تايز أجمزي بتدقاقامي زجات أمزلو اندحريلنا حدا خلت سقوم تدحري تمليسنا ترينا يوم زلو ما بحذار زلو فقر زلو ما نسينا من رايو بوحدو ندحري كي أمانة دحري كي كدنا كاب تسعة كابنا نجميرنا خصاب حجي 3 عمت حنت 10 عمت تمليسنا دما كاب 8 4 عمتنا جيرنا زلنا لازم زمن سيزي تراين رايو مبزحتو زمن سيزي أب جبزنو مالتي 8 ولا استولدوا انتقونه ودا 15 عمت 10 عمت كون كله كتابتا من سي مخانو نساواي زخيد نيرو سوا خيدو وتحدر يزخون كم وتحدر كتكون كلغا وتدرنا حماق قال كنبل ترادي كوناسي وتدرنا ناتو أجبابي زلوا الزمن سيزي بفلايتهم دك تبعتي يزارب زلوا كم وتحدر كوين كمل مال كل جزء نكرر صقمات بهم مهين كفتح حسابك حساب كانوا تقبل يكون زمهر نيرو انتهي زمهر نيرو داريلنا وتحدر كل جزء تزاز قبل حلاف تخوين خا تزاز كب زتبهلو تراي كجبر ይህ ምህን ዝበሃል ዘይብሉ ምዃኑ ስለዚ ብኸምዚ ዓይነታት ተሓሳስባ ድሕሪውን ደጊሙ ኣብ ውግእ ኣብ ግንባራት ኣብ ምስ ኣፅዋርን ምስ ነገራትን ምስ መቕፃዕትን ምስ ሞትን ምስ ደምን ብቐጥታ ዝራኸብ ዝነበረ መንእሰይ ኢና ንዛረብ ዘለና ሕጂ ዝበዝሐ መንእሰይ ናይ ኤርትራ እንተሪኢና ብውትድርና ዝሓለፈ እዩ እዚ 70-80 ሚታዊት ናይቲ መንእሰይ ኢና ብውትድርና ዝሓለፈ እዩ ስለዚ ወተሓደር ዝነበረ ሰብ ኣብ ሲቪላዊ ህይወት ክመፅእ ከሎ ቀሊል ኣይኮነን ትብድሆ ዝፅበየ ዘሎ እዚኣ ቀድ ከነስተውለላ ክንከላለና ተንደቅ ኣንስትዮና ምናልባት ንስኻትክን እውን ኣብ ውትድርና ነርክን ክትኮና ትኽእላ ኢኽን ግን እቲ ዕሽር ወይ ከዓ ትሬሽ ክንሪኦ ከለና ዝበዝሑ ደቂ ተባዕትዮ እዮም ኣብቲ ዳርጋ ዝበዝሑ ደቂ ተባዕትዮስ ብወተሃደራዊ መንገዲ ዝሓለፉ እዮም እዚ ከዓ ሰረት ኣለዎ ወይ ከዓ ስምብራት ኣለዎ ኣብ ሂወት ናይ ደቂ ሰባት መፂኦም ምስ ሰባት ብኸመይ ሽግሮም ተማይጦም ክፈትሑ ክእሉ እንታይ ክገብሩ ክእሉ ትእዛዝ ወይ ከዓ ሓላፍነት ንሕና ጥራይና ገበርትን በሃልትን ዝብሉ ድዮም ዋላ ክረዳድኡ ዝኽእሉ እዮም እዚ እውን ኣስተውዒልካ ምርኣይ ኣገዳሲ ባእታ ኮይኑ ይስማዓኒ ካብዚ ፈሊና ክንሪኦ ክፍለ ዝኽእል ግን ኣገዳሲ ባእታ ዝፃወት ዘሎ ኣብ ደቂ ተባዕትዮ እንተሪኢና እውን እንታይ ክብል ክእላነ እቲ ባህላዊ ሰረትናትና ኣብ ባህሊ ናይ ዝተፈላለዩ ባህልታት ናይ ኤርትራ እንተሪኻዮም ማስኩሊን ወይ ከዓ ወዲ ተባዕታይ ዝዕብልሎ ባህሊ እዩ ዘለና እንታይ ማለት እዩ ኣቦ ወይ ከዓ ሰብኣይ ገባርን ሓዳግን ዓይነት ኣብቲ ሓዳር ዓበይቲ ውሳነታት ንሱ ዝገብር እንጀራ ናብቲ ገዛ ዘምፅእ ዓብ ሓላፍነት ዝስከም እዩ ነይሩ ነዚ ከምዚ ዓይነታት ተሓሳስባ ዘለዎ መንእሰይ ኣብ ሓደ ኣብዚ ምዕቡር ዓለም ወይ ካብዚ ምዕራባዊ ዓለም ከተምፅኦ ከለካ ክልቲኦም ፆታታት ማዕረ ሓደ ግዜ እውን ኣደ ዝለዓለ ሓላፍነት ክትስከመሉ ትኽእል መድረክ ከተምፅኦ ከለካ በቲ ናይ ምምያጥ ልምዲ ዘይብሉ በቲ ድማ ኣብ ባህሉ ድማ ካልእ ዓይነት
ትፅቢታት ወይ ከዓ ኤክስፔክቴሽንስ ዘለዎ መንእሰይ ክመፅእ ከሎ ክፈጥሮ ዝኽእል ወጥርን ዘይምርግጋእን ቀሊል ጌርና ክንሪኦ የብልናን ብተደጋጋሚ ንሪኦ ዘለና ፀገማት ድማ ካብ ዜሮ ዝመፀ ኣይኮነን ምናልባት እቲ ሓድሽ ሮል ወይ ከዓ ጓል ኣንስተይቲ ድሌታታ ክትገብር ብዝደለየቶ ክትከይድ ምርጫታት ናይ ሂወታ ንክትገብር ኣብ ዓድና ምናልባት ኣብቲ ባህልና ኩሉ ግዜ ኣይኮነን ከምኡ ሰብኣይ ብዙሕ ግዜ ድሌታቱ ክገብር ክእል ሰበይቲ ግን ኩሉ ግዜ ኣይኮነትን ኣብዚ ሕጂ መፂና ኣብዚ ምዕቡል ዓለም ኣብ ኤሮጳ ክንሪኦ ከለና ግን ክልቲኦም ማዕረ ዝኾነ መሰል ኣለዎም ሓደ ግዜ እውን ቁሩብ ናብ ደቂ ኣንስትዮ ዝዘዘወ እውን ክንብል ንኽእል ኢና ሓቂ ሓይሽ ምክንያቱ እቲ ወዲ ተባዕታይ ካብ ኒው መፅዩ ዝኾነ ናይ ምርዳእን ዝኾነ ነገር ሒዙ ዘይመፀ እታ ጓል ኣንስተይቲ ከዓ ብዙሕ መሰላት ወይ ከዓ ዝግባእ ኩሉ መሰላት ምስ ረኸበት ኣብቲ ሕጊ ክቐርቡ ከለዉ እቲ ወዲ ተባዕታይ ወላ ሓንቲ ክስማዕ ኣይክእልን እዩ ኮይኑ እዩ ዝስምዖ የስ መሰል ኣለዎ እዩ ንሱ እውን ይግዳስ ኣብቲ ናይ ክልቲኦም ፀገማት ክፍጠር ከሎ ኩሉ ግዜ ናይቲ ጓል ኣንስተይቲ ዝያዳ ተሰማዓነትን ዝያዳ ደገፍን ኣለዎ እዚ ኣነ ብተግባር እውን ዝፈልጦ እየ ብዙሕ ግዜ ዘጋጠመኒ ኣብ ሂወተይ ኣብ ዙርያይ እውን ብዙሕ ግዜ ዝርአ እዩ ዝኾነ ነገር ኣብ መንጎ እታ ጓልን ኣብ መንጎ እቲ ወድን ምስ ኣጋጠመ እቲ ሕጊ ብፍላይ ኣብ ኤሮጳ ዘሎ ዝበፅሐ ግዜ እቲ ሕጊ ናብታ ጓል ኣንስተይቲ ዝወገነ እዩ ክንብል ንኽእል ኢና እዚ ሕጂ እንታይ ይፈጥር እንታ ጓል ኣንስተይቲ ብክም ዝበለት እያ ኢሎም ክሕግዙ ክፍትኑ ኢሎም ገይሮም ክኾኑ ይኽእሉ እዮም ብዘየገድስ እቲ ወዲ ተባዕታይ ናትና ግን ብሕጋዊ መንገድታት ችግራቱ ክፈትሕ ፀገማት ክህልዎ ስለ ዝኽእል ብዙሕ ግዜ ናይ ቋንቋ ፀገም ኣለዎ ደገፍ ኣይረክብን እዩ ከምኡ እውን ኣብ መንጎ ምግርፋት ምስ ኣጋጠመ ናይ ቆልዑ ምክልካል ኣሎ በተን ወገን ደቂ ኣንስትዮ ኣብ ካልእ ብፖሊስ ምህዳድ እውን ኣሎ ዝተፈላለየ ነገራት ስጉምታት ብደቂ ኣንስትዮ ዝግበር ኣሎ ብዙሕ ግዜ ደቂ ኣንስትዮ ከም ዝተወፅዓ ይመፀኒ ንዓይ ብዓቕመይ እውን ሓበሬታን ሓገዝን ህብየ ከምኡ ድማ ደቂ ተባዕትዮ ኣዝና ተበዲልና ዝብሉ ይድውልውለ እዮም ሕጂ ክሪኦ ከለኹ ንክልቲኡ ወገን ክሪኦ ከለኹ ዋላ እኳ እቲ ዓመፅ ኣብ ደቂ ኣንስትዮ ይበዝሕ ኮይኑ ይስምዓኒ እንተኾነ ኣብቶም ደቂ ተባዕትዮ ውሑዳት ወይ ከዓ ናባይ ዝመፁ ክሪኦ ከለኹ እቲ ዝስምዖም ፀቕጢ ኣብ ከምዚ ነገር ክኸይድ ዝኽእል ምዃኑ ይርዳኣኒ ማለት እዩ እንታይ ማለት እዩ ገሊኦም ደቆም ከይርዩ ተኸልኪሎም ዘለዉ ትርኢ ገሊኦም ኣይኮነን ክርዩ ጥራይ ዘይኮነስ 50 ሜትሮ ካብኦም ክርሕቁ ካብቶም ደቆም እዚ ከዓ ምናልባት ኣብ ገለገለ ኩነታት ክሪኦ ከለኹ እታ ጓል ኣንስተይቲ በዲላቶም ክነሳእ እቲ ሕጊ ድማ ምስ ኣወጊኑ ኩሉ ዘድልዮም ዘጉደሎም ትርኢ ሕጂ እንታይ እየ ዝብል ዘለኹ ኣነ ደቂ ተባዕትዮና ቅዱሳት እዮም ኣይኮንኩን ዝብል ዘለኹ እዚ ዓይነት ኣካይዳ እቲ ደቂ ኣንስትዮ እታ ጓል ኣንስተይቲ ደገፋት ክግበረላ ከሎ ብዝተፈላለየ ክፋላት ናይቲ ሕጊ እቲ ወዲ ተባዕታይ ኩሉ ነገር ምስ ተነፈጎ እንታይ ገብር እዩ ዝሓስብ ሓደ ሰብ ብፍላይ ኣብዚ ሕብረተሰብና ንኣንስቶም ወይ ንኣፍቃሪቶም ካሃስዩን ክቐትሎ ፍትኑ ከለዉ ስለምንታይ ይገብሩ ኢልና እንተሓሲብና ካልእ ክገብር ኣይክእልን ኣብ ዝብል መደምደምታ ስለ ዝበፅሖም እምበር ናይ ብሓቂ ክቐትል ዝደሊ ቀቲሉ ክሃድም እዩ ዝፈትን መብዛሕትኦም እዚኦም ተሪኻዮም ግን ሃሪሞም ኣብ ጉድጓድ እዮም ዝኣትዉ ንባዕሎም እንታይ ማለት እዩ ሂወቶም ዝቐበፁ ዓይነት ስጉምቲ ዝወስድዎ ዘለዉ ኢና ንርኢ ዘለና ምክንያቱ ገበን ክፈላለ ክእል እዩ ቀቲሉ ክሃድም ዝኽእል ሃሪሙ ክሃድም ዝኽእል ሃገር ክቕይር ዝኽእል ገለ ከሽክዕ ዝፍትን ኣሎ እዚኣቶም ግን ዳርጋ ነብሶም ቀቢፆም ዝገብርዎ ዘለዉ ዓይነት ገበናት እዩ ምክንያቱ ንዓቐቲሎም ክነብሩ ወይ ከዓ ክጥዕሞም ዝሓስቡ ሰባት ኣይኮኑን እንታይ ንማለት ኣብ ሓንጎሎም እውን ካብ ኖርማል ወፃኢ ኣተሓሳስባ ዘለዎም ሰባት እዮም ሂወቶም ምንባር ዝኸበፀ ሰብ ሂወቱ ምንባሩን ትርጉም ዘይሃቦ ሰብ ንካልእ ሰብ ክሃስብ ክቐትል ፀገም የብሉን ስለዚ እንታይ ንማለት እዚ ጉዳይ እዚ ነቶም ደቂ ተባዕትዮ ጥራይ ምፅራፍ መፍትሒ ከምፅእ ኣይክእልን እዩ ደጋጊሙ ነዚ ወፃዓ ዝገብሩ ዘለዉ ደቂ ተባዕትዮ ክፋል ናይ ሕብረተሰብና እዮም ንዖም ጥራይ ምፅራፍን ምድኻምን ግን ነቲ ፀገም ጠጠው ከብሎ ኣይከኣለን ጠጠው ከብሎ እውን ኣይኮነን ስለምንታይ እቲ ከምኡ ዘፈጥር ዘሎ ነገር ብክልቲኡ ወገን ዝመፅእ ዘሎ ዘይምርድዳእ እዩ እዚ ድማ ሕብረተሰብና ንክልቲኡ ወገን ክትንክፍ ብዝኽእል ክዛረበሉ ክኽእል ኣሎ ባህላየ ጓል ኣንስተይቲ ስለዝተዓመፀት ደቂ ተባዕትዮ ከምዚኦም እዮም እንተኢልካ ዝመፅእ ለውጢ የለን ከምኡ እውን ኣዋልና ከምዚአን ደገ መፅአን ገነነነን እናበልካ ንዐን ቁሪምሪ ምባል እውን ትርጉም የብሉን ክልቲኡ ወገን ፀገማቱ ኣለልዩ ክዕልለሉን ክዛረበሉን ክመያየጠሉን ይግባእ ኣብዚ ድማ
كم عبي كم حبرة سبي صقم زلنا زخول زمصانا يغعزو انترينايو بزح ماغينا رينا متينا اب دغ ስለዝመጣና ተረሲዑ ከይመስለና ብዙሕ ስምራት ኣብ ርእስና ኣሎ እዚ ድማ ምስቲ ሓደብቲ ይኸውን ሓደብቲ ሓደ ሃገር ንገንዘብ ዶ ንገለዶ ኢልካ ዝግበር ናይ ቁጠባ ፍልሊ ስድራ ዶ ክሕግዝ ስድራይ እቲ ገንዘብ መን ይኽወዞ ናይ ቆልዑ መን ይኽወዞ ማዓት ግሕምጥና እዩ ዘሎ ኣብቲ ውሽጢ እዚ ድማቲ ነቲ ፀገማት ናትና ብተደጋጋሚ ጎልሑ ዘርእዮ ዘሎ እዚ ሞትን ቅትለትን ዓመፅን ካብ ዜራ ኣይኮነን ዝብገስ ዘሎ ብዙሕ ባእታታት ስለ ዘለዎ እዩ ሕጂ ሓደ ካብቲ ደሰሓብ ኣርእስቲ ኮይኑ ዝረኣየኒ እውን ቁጠባዊ ባእታ እዩ እዚ ድማ እቲ ገንዘብ ብፍላይ ፃቕጢ ናይ ገንዘብ ስለ ዘለዎ እቲ ሕብረተሰብና ብዙሕ ግዜ ፃቕጢ ከዓ እቲ ዝእትዎ ዘሎ ኣታዊ ውሒዱ ጥራይ ዘይኮነሲ ጠማትኡ ብዙሕ ስለ ዝኾነ ንሳ ሓንቲ ደሞዝ ወይ ከዓ ሰብኣይ ጥራይ ድምፃ ወይ ከዓ ኣብዚ ኤውሮጳ ተኮይና ከዓ ብዙሕ ሰብ ኣብ ኤውሮጳ ጥራይ ኮይና ኣብ ስዊስ ወሲድና ብዙሕ ስድራ ቤታት በቲ መንግስቲ እዮም ዝለዩ ዘለው በቲ ሶሻል ቤነፊት ዝበሃል ማለት እዩ ስለዚ ክልቲኦም ንዑ ዝጥምቱ እንድሕር ኮይኖም this is ፀገማት ክፈጠር ከም ዝኽእል ፍሉጥ እዩ ዝተወሰነ ገንዘብ የን ኣይውስኻን የን ፎርኤቨር ኣይውስኻን የን ተን ገንዘብ ምናልባት ቆልዑ ዝያዳ ምስ ወለድካ ይጎድላ እምበር ኣይውስኻን የን ስለዚ ቀፃሊ ሓደ ዓይነት ገንዘብ እዩ ዘለካ ናይ ዕቤት ፖቴንሻል እውን የብሉን ስራሕ ክሳብ ዘይረኸብካ ነዘን ገንዘብ ንስድራይ ዶ ናብቲ ዶ ኢልካ ክትመጣጥጠንሲ ባእሲ ከምፅእ ግድን እዩ ካልእ ኮፍ ኢሉ ዘይሰርሕ ዘሎ ሕብረተሰብ እንድሕር ኮይኑ ኣብ ገዛ ኮፍ ኢሉ እቲ ፀገማት ናብ ካልእ ዝጓላሕ ነተን ዘለዋ ጥራይ ክትጥምት ካልእ ሽግራት እዩ ዝፈጥር ኣብቲ ካልእ ሕብረተሰብ ክንርኢ ከለና ግን ኮይኑ ዝስማዓኒ ንኣብነት እቲ ጥልመት እቲ ዝሞት እቲ ገለታት እውን ባእታ ዝፃወት ዘሎ ኮይኑ ይስማዓኒ እዚ ከዓ ሓንቲ ኣብ መወዳእታ ናይዛ ቪድዮ እውን ብተደጋጋሚ ክገልፃ ዝደሊ እታ ጓል ኣንስተይቲ ምሳኻ ኣብ ፍቅሪ ኣብ ሓዳር ከላ ምርጫ እዩ ናብ ካልእ ክትከይድ መሰል ድማ ኣለዋ ሃይማኖት ገለ መለ ክደፍቕ ዓዲ መሰል ኢና ዘለና ኣብ ኤውሮጳ ክሳብ ዘለና ምሳኻ ቃል ኪዳን ከለዋ ካልእ ወዲ ከተፍቅር ትኽእል እያ ከምኡ ስለ ዝገበረት ገበን ኣይኮን ምርጫ እዩ ሂወታ እዩ ስለዚ ገሪፋትካ ናብ ካልእ ክትከይድ ከም ትኽእል ክትቀበሎ ክትክእል ኣለካ ናትካ ንብረት ወይ ናትካ ኣቕሓ ወይ ናትካ ገዛ ኣይኮነት እንታ ጓል ናይ ሂወታ ምርጫታት ክትገብር ትኽእል እያ ክትገብሮ ኣለዋ ኣይኮንኩን ዝብል ዘለኹ ክትገብር ግን ከም ትኽእል እንተጌራቶ ድማ ክንቅበሎ ምዃንና ክንፈልጥ ክንክእል ኣለና ቶም ወዳት ምናልባት ኣብ ኤርትራ ከምኡ ነበረን ክኸውን ይኽእል እዩ ኣብዚ ኤውሮጳ ወይ ኣብዚ ምዕቡል ዓለም ግን እታ ጓል ኣንስተይቲ መሰል ኣለዋ ልክዕ ከምኡ ድማ ትወዲ ኣብዚ እውን ብዙሕ እዩ ዝረአ ትወዲ ምሳፍ ብፍቅሪ ክኸይፀንዩ ብሓዳር ክኸይፀንዩ ኣይደልየክን እየ ኢሉ ኣብ ካልእ ምስ ከደ ደቁ ምኽላእ ንዓኺ ኣይደልየክን እየ ኢሉ ወይ ምሳኺ እዩ ሂወት ክገብር ኣይደልን እየ ኢሉ ዘሎ እምበር ንደቁ ይኮነን ኣይደልየኩም ኢሉ ዘሎ ስለዚ ምሳኺ ሂወት ነይርዎ ምሳኺ ክነብር ኣይደልን እየ ምርጫይ ካልእ ጓልያ ምርጫይ ካልእ ሂወት እዩ እንድሕር ኢሉ መሰሉ እዩ ኣብዚ ዘበኣስ ነገር ክህሉ የብሉን ምሳኺ ክነብር ምርጩ ስለ ዝነበረ እዩ ምርጫ ኣይኮነን እንድሕር ኢሉ ካልእ ሂወት ክመርፅ ክእል እዩ የስ ክትፍትና ኣለካ ክትልምን ክትረዳዳ ክትፀራ ኣለካ ኣብ መወዳእታ ግን ሰባት መሰል ኣለዎም ምሳኻ ወይ ምሳኺ ኣይነብርን እየ ክብሉ ካባኻ ንላዕሊ ምሳኻ 5 ዓመታት ፊ 10 ዓመታት ፊ ኣይደልን እየ ክብል መሰሉ እዩ ሰብ ክትዛረበ ይትኽእልኒ ኢኻ የስ ሕማቕ ስማዓካ ልብኻ ትስበር ትጉሂ የስ የጋጥም እዩ እዚ ግን ኣይደልን እየ ክብል መሰል ከም ዘለዎ ክርዳእና ክኽእል ኣሎ እንተዘየለ እስር ቤት እምበር ሓዳር ኣይኮነን እዚ ስለዚ ብክልቲኡ ፆታ ብወገን ደቂ ኣንስትዮ እዚ ምፍልላይ ምስ ኣጋጠመ ደቅኻ ይትሪኦም ኢኻ ድሕሪ ሕጂ ክድምስሰካ ኢልካ ምፍርራህ ንዑ ይኮንካ ከምቲ ትሃስብ ዘለኻ ነቶም ህፃናት ኢኻ ትሃስብ ዘለኻ ካባኺ ክፍለ መሪፁ ካባኻ እያ ክትፍለ መሪፃ እምበር ካብ ደቅኻ ኣይኮነትን ወይ ከዓ ካብ ደቁ ይኮነን ወይ ካብ ደቂ ኣይኮነን ክትፍለ መሪፃ ስለዚ ኣብ መንጎቶም መፃመቲ ዘጋጥም ፀገም ኣብ መንጎኻ ምዃኑ ፈሊጥካ ሓላፍነታዊ ኮንካ ናተይን ናትክን ኣብቅዒ እዩ ሓላፍነት ናይ ክልቴና ኩላት ተለና ግን ክቐፅል እዩ ዝብል ኣተሓሳስባ ክህልወና ክኽእል ኣሎ ተዘየለ እታ ጓል ነቲ ወዲ ደቅኻ ይትሪኦም ኢኻ ኣብዚ ወላ ሓንቲ የብልካን ክበሃል ከሎ ደቂ እኮ ንብረት ኣይኮኑን እቶም ህፃናት ወይ ካቶም ቆልዑ ንብረት ናትክ ወይ ሃብቲ ናትክ ይኮኑ ናይ ክልቴኹም ደቂ እዮም እንታይ ማለት እዩ ክልቴኹም ማዕረ ሓላፍነት ኣለኩም ኣቦን ኣደን ዝያዳ ኣደ ሓላፍነት የብላን ወይ ካቶም ቆልዑ ዝያዳ ነደይ ብፅሕዋን እዮም ወይ ድማ ሰብኣይ ምስ ከደ ነቶም ደቁ ረሲዑ ክኸይድ ያ እዚ እውን ዓብ ጌጋ እዩ
ከይዶም ደቆም ኣብ መት ዘይገብሩ ካሉ ዝብላኻ ብዙሓት የንፀፋለይ ድውላለይ እውን እንታይ ማለት እዩ ግን ኣብዚ ግዜ እዚ ብዙሕ ፀገማት ኣለና ሊስታ ጌርካ ክትበፅሖ ይትኽእል ኒኻ ፀገማት ዘለና እንታይ ግን እዩ ዘድሊ ዘሎ ናይ ኣተሓሳስባ ለውጢ የድልየና ኣሎ ኣብ ምዕቡል ዓለም ኣብ ሓድሽ ዘመን ኣብ ሓድሽ ኣተሓሳስባ ኢና ነብር ዘለና ጓል መሰል ኣለዋ ድሌታ ክትገብር ወዲ ድማ መሰል ኣለዎ መሰል ስለ ዘለካ ግን ናብ ፀጥፊ ክትከይድ ኣለካ ማለት ኣይኮነ ብፀጥፊ ክትዘልል ምርጫኻ እዩ ምርጫኻ ስለ ዝኾነ ግበሮ ዝብለካ የለን ክትጥንቀቕ ኣለካ ሓላፍነታውያን ክንከውን ኣለና ኣብቲ ሓዳር ተፀዋቢርና ተኸኢልና ከም ዝበልኩኹም እቶም ኣወዳት ብዙሕ ፀገማት ኣለዎም እተን ደቂ ኣንስትዮ ድማ ብዙሕ ፀገማት ኣለዎን ብዙሕ ተወፂዐን ዝነበራ መሰል ምስ ረኸባ ኣይደልን እየ ሰሪሐ ክነብር እየ ናፅነተይ ክእውጀ በይነይ ክኸውን እየ ክብላ መሰለን እዩ ክትክልክለን የብልካን ክትልምነን ትኽእል ኢኻ ክትክልክለን ግን መሰል የብልካን መሰል ስለ ዘለዎን ሳተን እውን ናትካ መሰል ንኻልኦት ክትጉዕፅፅ ኣይኮነን ንሂወትካ ብዝመስለካ ክትመርሕ እምበር ንኻልኦት ንዓኻ ብዝመስለካ ክትወስድ ኣይኮነን ስለዚ እቶም ኣወዳት እቲ ዘለና ኣተሓሳስባ ፀገማትና ብዘይገድስ ርዲኢትና ኣስተኻኺልና ኣብ ደቂ ኣንስትዮ ኣሓትና ኣንስትና ኣኽብሮትን ፍቕርን ተገዳስነትን ሓልዮትን ክህልወና ክኽእል ኣለዎ እተን ደቂ ኣንስትዮ ድማ ከምኡ ሎሚ ንስኻ ከም ትገብር እንተለኺ ፅባሕ ንጎ ንሓውኺ ድማ ሓፍቱ ሰበይቱ ከምኡ ክትገብራ እያ እዚ ክትገብርዮ ዘለኺ ንሓውኺ እንተጋጢምዎ ፅቡቕ ኣይስማዓክን እዩ ኣይ ኖው ዳት ኤቭሪባዲ ኖውስ ዳት ስለዚ ዋላ እኳ ምዕቡል ዓለም ብዙሕ መሰላት ኣለኪ እቲ መሰላት ኣብ መወዳእታ ብምስትውዓል ተዘይተጠቂምካዮ ኣብ ሓደጋ እዩ ዝእትወካ ስለዚ ሓላፍነታውያን ኮይና እቲ ዘሎ ሂወት ተመያይጥና ተረዳዲእና ክንከይድ ዳኣ እምበር ንሓትሕትና ብረብሓን ብፀቢብ ነገርን ተባዒትና ብድሑር ኣተሓሳስባ ተባዒትና ኣብ ዘየድሊ ፀገም ከይንኸይድ ሓደራ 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 ክብል ደሊ ኣይሆፕ እዛ ቪድዮ እዚኣ ንእሽተይ መብርሂ ክትህብ እሞ ኩላትና ድማ ምስትውዓልና ዕቢና ነዚ ኩነታት ዘሎ ተመያይጥና ክንሰግሮ ይምሕፀን ማለት እዩ ምናልባት ናብ ካልኦት ሰባት ክትሕግዝ ትኽእል እያ እንድሕር ኢልኩማ ፕሊዝ ሼር ግበርዋ ምክንያቱ ይነቨር ኖ ሰባት ኣብ እንታይ ደረጃ ኣለዉ ምናልባት እዛ ቪድዮ ክትሕግዞም ትኽእል ትኸውን ኢለ ዝኣምን ብናተይ ሓሳብ ድማ እዚ ሓፅር ዝበለት ርእቶ ክብ ይመርፅ ኣይሆፕ ኣብ ካልእ ስራሕ ክሳብ ንራኸብ ድሓን ኩን ብለኩም ንሕጂ ግን ነታ ሓደጋ ኣጋጢሞዋ መይታ ዘላ ሓፍትና መንግስቲ ሰማይ የዋርሳ ነቶም ዘኽቲሞም ዘለዉ ቆልዑ ድማ ኣምላኽ ባዕሉ ይጓስዮም ነቲ ኣብ ሕማቕ ዝወዓለ ሓውና ድማ ኣምላኽ ናብ ልቢ ይምለሶ ኢና ክንብል ንኽእል ኣይሆፕ እዚ ከይድገም ተደጋጊሙ ከየጉየናን ስድራ ቤታት ከየዘኽትምን ድማ ተስፋ ይገብር በዚያ እዛ ሓፃር መልእኽተይ ክዛዝም ኣብ ካልእ ክሳብ ንራኸብ ድሓን ኩን ብለኩም ቻው